ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣነ ብዛ ዓለም እንታይ ተኾንኩ እዩ ዝሕሸኒ፣ ዝሕሸኒ? በለ ሓርገጽ እንደገና ዓው ኢሉ። በተን ብመስተ በርበረ ዝመስላ ጎልሓጣት ኣዒንቱ ንየማነ ጸጋም እናጠመተ ዝምልሰሉ ምስ ሰኣነ ኸኣ፣ ሰብ ምዃን ጸሊአ ኣለኹ፣ ሰብ እዚ ሓሳዊ፣ ብሓጢኣቱ ዝድርበ ናብ ሓዊ፣ ኣብ ሲኦል ዝነብር ዘልኣለም ከእዊ። ሰብ ምዃን ጸሊአዎ፣ ሰብ ዝሻራዊ። ሰብ ምዃን ካብ ጸላእኹ ደኣ እንታይ ክኸውን እሞ? ኣንበሳ ዶ ክኸውን በዓል ፋረ፣ ደቂሱ ዝምገብ ከይጸዓረ፣ ኣብ መሮር ዝነብር ከይተደፍረ፣ ንጹሃን ዝገፍዕ ሕቖ እናሰበረ። ኖ፣ ኖ፣ ኖ። ኣንበሳ ኣይከውንን እየ። ኣንበሳ ዋላ እኳ ተንኮል ኣይሃልዎ፣ ግን ካብ ሰብ ዝገደደ ኣመና ጨካን እዩ። እሞ እንታይ ደኣ ክኸውን እየ? ስየ ዶ ክኸውን በቒለ ኣብ ጎደና፣ ተፈታዊ ገረብ ግርማ ከተማና፣ ካብ ጸሓይ ከዊሉ ጽላል ዝኾነና፣ ኣዒንተይ ከይዓውር ግን ኣብ ደገ ብደሮና፣ ወይኒ ይሕሸኒ ግርማ ካንሸሎና። ኖ፣ ኖ፣ ኖ። ወይኒ ኣይከውንን እየ። ሰብ ዝሓጺር እዝኑ ፍረይ ክበልዓኒ ካልእ እየ ዝኸውን። ኣታ እንታይ ደኣ እየ ዝኾኖ ብዛ መሬት፣ ርግቢት ዶ ክኸውን እዛ ለዋህ ፍጥረት፣ ካብ መርከብ ኖሕ ወጽያ ንመሬት ዝዞረት፣ ቆጽሊ ኣውሊዕ ቀንጢባ ዓወት ዘበሰረት፣ ርግቢት ይሕሸኒወ ብኣምላኽ እተሓርየት። እወ ርግቢ እየ ዝኸውን ኣርማ ፍቕሪ፣ ቪዛ ዘይትሐትት ብመሬት ብባሕሪ፣ ተራሕዩ ዝጸንሓ ናይ ሰማያት በሪ፣ ኣብ ማእከል ጻድቃናት ትቕመጥ ብኽብሪ፣ ርግቢ መሪጸወ ቅብእቲ ፈጣሪ። ምስ በለ፣ እቶም ብቕድሚኡ ድረፉ ክብል እምበር፣ ክደርፍ ወይ ክገጥም ሰሚዖምዎ ዘይፈልጡ መንእሰያት፣ ሓድሽ ነገር ስለ ዘስምዖም፣ ተዓወት ሓርገጽ ያሆ! ቤላ፣ ቤላ፣ ቤላ ሓርገጽ! ቢስ፣ ቢስ ሓርገጽ! እናበሉ ከንጨብጭብሉ ከለዉ፣ ገለ ድማ ደጊፎም፣ "ንዓ፣ ንዓ፣ ንዓ በዚ ኮፍ በል" ኢሎም ኣብ ጎኒ ኣብዛ ደቂቕ እዚኣ ኮፍ ኣቢሎም ብርለ ኣዕተርዎ። ኣብዛ ደቂቕ እዚኣ እውን፣ እዚ ሓያል ገጣማይ እዩ፣ ዝግብኦ ክብሪ ሃብዎ። ክኢላ ኣብ ሕብረተሰብ ክኸብርን ክተባባዕን ኣለዎ። ኢሉ ካብታ ኣብ ቅድሚኡ ሰሪዕዎ ዝነበረ ብርለታት ሜስ ክልተ ብርለ ሃቦ። ልብ ወለድ ዛንታ ወዲ ረዛን መበል 39 ክፋል። ስማዕ ኩራራ ዓርከይ፣ ጽባሕ ሙሉእ መዓልቲ ቢዚ ስለ ዝኾንኩ ኣይንራኸብን ኢና። ናይ ምሸት ግን ኣብዚኣ ወይ ኣብ እንዳ በጠበጥ ንራኸብ። ሰንበት ከኣ ከምታ ቆጸራና ዲስኮ ክንኣቱ ስለ ዝኾንና፣ እንካ በዚኤን ጌርካ ሓባ ስረን ጫማ ናይ ካራተ ምስ ካልሱ ግዛእ። ኣብዚ ማይ ኣባሻውል ካብቶም ኮንትሮባንድ ሕስር ዝበለ ኣይስእን እያ። ብምባል 250 ብር ሃቦ ወዲ ረዛን። ባእ፣ ድወቾ እንተ ቹካን ዛራ ይበዝሕ ናታ ወዲ ረዛን ዓርከይ። ካብ በዓል ንሓመዱ ወይ ገረንኪኤል ፋራ ብሕሱር ስለ ዘይስእንሲ፣ ሚያ ትኣኽለኒ ያኽ። በለ ኩራራ ብወዲ ረዛን ተሰኪፉ። ኖ፣ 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 ኩራራ ዓርከይ፣ ሓዞ ደኣ። ሓሪፍ ስረ ክትገዝእ ኣለካ። እንተ ደኣ ተሪፍካ ኸኣ፣ ምስታ ስረ ትኸይድ ሓባ ካምቻ ትውስኸላ። ኮይሶም በል ወዲ ረዛን ዓርከይ። እሞ ሰንበት ደኣ ማራ ዘኒንጢ እየ ክውዕል ማለት እዩ። ወትሩ ዘናጥ እንዲኻ እታ ኩራራ ዓርከይ። ዘይዘናጥ ወዲን እኮ የለን። ኦ፣ ንሱ ደኣ ሓቅኻ። ኩሉ ዝማሪኖ ሓሪፍ እዩ። ግን ምሽ ኣለካ ከም ገለ ሓራሙ ይቃጠብ ይኸውን ማለት እየ ብምባል ፍሽኽ በለ ኩራራ። ኣዮ ኩራራ ዓርከይ፣ እዘን ሓራሙ መቸም ከጸልላኻ እየን ዝደልያ። በላሊ ዳሓራይ ፍኔን ያኸ ብዘይ ባእተን ህይወት መቐረት ዘይብላ ዋላ ይተንክፈን ተረኣኻየን ከማን ኣኽለካይ። ሓደ ሓደ ግዜስ ኣነስ እንቋዕ ወዲ ረዛን ዓርከይ ኣይኮን እኮ እየ ዝብል ያኸ። እሂ እንታይ ማለትካ እዩ? ከማኸ ሓራሙ ጸለላነ ነይረ ተዝኾና ደኣ 100 ቆልዑ ወሊደ መሃለኹ። ኣዮ ኩራር ዓርከይ፣ በል ኣነ ሕጂ በዚኣ ገይረ ንገዛ ኸይደ። ጽባሕ ናይ ምሸት የራኽበና። ደሓን ሕደር ኢልዎ እናሰሓቐ ኸደ ወዲ ረዛን። ኮይሶም ወዲ ረዛን ዓርከይ፣ በቃ ጽባሕ ናይ ምሸት ኣብዚኣ የራኽበና። ቻው በሎ ኩራራ እውን ኣእዳው እናወዛወዘ። ጽቡቕ ሕራይ፣ ቻው ተባሂሎም ተፈላለዩ። እቲ ሜስ እንዳዋገይ ዓድዋ ስትይ ኣምስዩ ዝጸገበ ኩራራ ብገዛ ብርሃኑ ኣቋሪጹ ንገዝኡ ክሓልፍ ንእግረ መገዱ ናብተን ኣብኡ ዝነበራ ሓደ ሓደ ገዝአን ዘይዓጽዋ ፋይቶታት ተኣልዩ ቀልጢፉ ሓሳብ ልቡ ፈጸመ። ሓንቲ ቅርሺ ሕሳብ ከፊሉ ኸኣ ንጨርሒ ንጸጋሙ ገዲፉ ዘብዘብ እናበለ ናብ ገዘኡ መረሸ። ኮፕሪፎኮ ማለት ሰዓታት እቶ እቶ ስለ ዝቐረበ ኸኣ ኣብቲ ከባቢ ብዘይካኡ ዝንቀሳቐስ ሰብ ኣይነበረን። ኩራራ ብጉያ ኣብ ገዝኡ ምስ በጽሐ ነቲ ተሸጊጡ ዝጸንሖ ማዕጾ ገዝኦም ቀስ ገይሩ ኳሕኩሖ። እቶም በቲ ንሱ ዝኸዶ ዝነበረ መገዲ ጉህያት ዝነበሩ ወለዱ ምስቶም ዝበልዎም ዝእዘዝዎምን ኣብ ናብራ ዝዓቕሞም እናኣበርከቱ ዝሕግዝዎምን ደቆም ብሓባር ኣቐዲሞም ደቂሶም ስለ ዝጸንሕዎ ደጋጊሙ ኳሕኪሑ ኣበራበሮም እሞ ወላዲኡ "መን ኢኻ?" በሉ ብትሑት ድምጺ። "ኣነ ባባ" መለሰ ኩራራ እውን ቀስ ኢሉ። "ኪድ ኣብታ ዘምሰኻ ይሕደር ኣታ ርጉም ውላድ፣ እንታይ ኣዴኻ ክትገብር መጺኻ? ኪድ ጥፋእ!" ኢሎም ምኽፋት ኣበይዎ። እቲ ለሚኑ ለማሚኑ ሰማዒ ዝሰኣነ ኩራራ "ኣቲ ማማ ክፈትኒ ባበጃ ከይኣስሩኒ" ብምባል ምስ ተወከሰን ወላዲቱ ተንሲአን ክኸፍትኦ እኳ ፈቲነን እንተነበራ "ጠንቀስ ኢልካ ከይትኸዲ እግርኻ ክሰብረኪ" ኢሎም በዓል ቤተን ምስ ኣፈራርሕወን ግን ንብዓተን ደሪዘን ደኣ ትንበላ። ኮፕሪፎኮ ስለ ዝኣኸለ ኸኣ ኩራራ ናብ ዘብሎ ጠፊእዎ ዓቕሉ ኣጽበበ። ኣብ መወዳእታ ኸኣ ሓንቲ ሓሳብ ሓሲቡ ንምትግባራ ብጉያ ናብቲ ኣብ ጥቕኡ ዝነበረ ቀበሌኦም ከደ። እናላህልሀ ህሩግ ምስ በሎም ከኣ "መን ኢኻ ኣታ?" በሎቲ ኣብቲ ኣፍ ደገ ዝጸንሐ ጓድ ጥበቓ ማለት ሓላዊ ካላሽኑ እናዓመረ። "ኣነ ነጋ" በለ ኩራራ ኢዱ ንላዕሊ ሓፍ ኣቢሉ። "እንታይ ደሊኻ ዳ መጺኻ ለይቲ ምድሪ?" "ኣቦይን ኣደይን ተባኢሶምሲ ባባ ገዛ ዓጺኑ ማማ ሃርማ ስለ ዘሎ በጃኻትኩም ንዕናይ ኣተዓርቕዎም። ኣነ ከተዓርቓ ተፈተንኩ ኸኣ ንዓይ እውን ክቐትለኒ ምስ ደለየ ሃዲመ ብጉያ ናባኻትኩም መጽየ" በሎም ኩራራ ገጹ ኣሲሩ። ክልተ ካብቶም ሽዑ ምሸት ተረኛታት ዝነበሩ ናይ ብሎክ ሓለውቲ ኣኸቲሉ ኸኣ ብጉያ ናብ ገዛኡ ተመልሰ። እቶም ንኩራራ ድሕሪ ምስጓጎም ማዕጾ ቤቶም ዳግም ምኽሕኩሑ ዘቖጥዖም ወላዲኡ "ኣታ ቆልዓ ግደፋ ደቅሰና፣ እንተ ተስየ ትሕሸካነ፣ ኪድ ጥፋእ ገጽ ከይተርእየኒ እኮ እየ ዝብለካ ዘለኹ" ብምባል ብነድሪ ምስ ተዛረቡ "ንሕና ኣባላት ቀበሌ ኢና ክፈቱና" ዝብል ተሪር ድምፂ ሰምዑ እሞ ኣዝዮም ሰንበዱ። ኩራራ ብሓገዝ እቶም መሪሕዎም ዝተመልሰ ኣባላት ቀበሌ ማዕጾ ገዝኡ ምስ ኣኽፈተ ምስ ወላዲኡ ንኽዘራረብ ዕድል ከይሃበ "በቃ ደሓን፣ ሕጂስ ሃድዩ፣ መሊሱ ነገር ከየልዕለልና ኣይትዛረብዎ፣ ትም ኢልኩም ኪዱ። የቐንየለይ ጋ" ብምባል ቀልጢፉ ኣትዩ ማዕጾ ገዝኦም ዓጸዎ። ወላዲኡ እውን ነቶም ልኡኻት ቀበሌ ምስ ረኣዩ ስለ ዝፈርሁ ኩራራ ቀልጢፉ ማዕጾ ምስ ዓጸዎ፣ ነቶም ኣብ መሬት ደቂሶም ዝነበሩ ደቆም እናተሳገሩ ናብ ዓራቶም ተመሊሶም ትም ኢሎም ደቀሱ። ናይ ብሎክ ዝበሃሉ ኣብ ነፍሲ ወከፍ ቀበሌታት ኣስመራ በትሪ ሒዞም ምሸት መጸ ንሓለዋ ክወጹ ዝግደዱ ነበርቲ ሰፈር እዮም ነይሮም። ተረኛታት ብሎክ ማዕጾ ገዝኡ ምስ ኣኽፈቱሉ ድማ ኩራራ ሰላሕ ኢሉ ኣብ መንጎቶም ኣብ መሬት ሓደ ኣረጊት ፍርናሽን ክሻታትን ኣንጺፎም ተሓቋቒፎም ደቂሶም ዝነበሩ ኣሕዋቱ ኣትዩ ደቀሰ። ወላዲቱ ግን በቶም ንውላደይሲ ለይቲ ምድሪ ዝበልዓ ሂብኩሞ ምስ በልኦም ኣንጸርጺሮም ክሃርምወን ዝደለዩ በዓል ቤተን ኮሬን ኣፈን ሒዘን ኣጽቂጠን ነበራ። ኩራራ ብጥበብ ናብ ቤቱ ኣትዩ ምስ ደቀሰ ግን ልበን ቀሲኑ፣ ንሰን እውን ብሰላም ደቀሳ። እቲ ካብ እንዳ ሜስ እንዳ ምዉታት ወጺኡ ብማእከል ሹቕ ሰንጢቑ ንዕዳጋ ደርሁ ንጸጋሙ ገዲፉ ናብ ቤተ ክርስቲያን ኪዳነ ምህረት ገጹ ጉዕዝኡ ዝቐጸለ ወዲ ረዛን እውን ዓቐበት ጣባ ደይቡ ንየማን ምስ ተጠውየ በታ ቅድሚ ሰሙን ጸሃይነሽ ዝሃበቶ መፍትሕ ገይሩ ማዕጾ ካንሸሎ ከፊቱ ሰላሕ ኢሉ ናብ መደቀሲኡ ክኣቱ ደሃብ ካሴታ ቢራ ተሰኪማ ናብ ድኳን ክትከይድ ኣብ ማእከል ካንሸሎ ረኸበቶ። እወይ ኣታ ማቴዎስ ዲኻ? ድማ በለቶ ደሃብ ብስንባደ ኣብቲ ጸልማት ህሩግ ስለ ዝበላ። ኬፍ ደሃብ፣ ከመይ ውዒልኪ? በላ ወዲ ረዛን እውን ናብኣ ቅርብ ኢሉ። ጽቡቕ፣ ከመይ ውዒልካ? ተማም። ንዓናይ በለኒ ናብቲ ድኳን፣ ዓበይቲ ኣጋይሽ ስለ ዘለዉ ጋቢዞምና፣ ኩላህና እናተጻወትና ንሰቲ ኣለና። ምሳና ስተ፣ ቁሩብ ከኣ ተዕልል። በለቶ ፍሽኽሽኽ እናበለት ደሃብ። ቀትሪ ምሳሕ ስለ ዝጋበዛ ለይቲ ኸይዳ እንተሓቒፋቶ ከምቲ ናይ ብቕድሚኡ ነጺጉ ከም ዘየባርራ ተስፋ ገይራ ነበረት። ኖ ኖ፣ ኣይከይድን እየ ደሃብ። ደኺመ ስለ ዘለኹስ ከዕርፍ እየ። ኪዲ ጥራይ ንስኺ። ኢልዋ ናብ መደቀሲኡ ኣተወ ወዲ ረዛን። እቲ ኣንጠልጢላቶ ዝነበረት ካሴታ ቢራ ኣብቲ ካንሸሎ ገዲፋ ኸኣ ደድሕሪኡ ሰዓበት ደሃብ። ንዓናይ እንዶ ቢራኻ እናሰተኻ ምሳና ትጽወት ተምሲ፣ ሕክያ ቤላ እያ ዘላ። ድማ በለቶ ወዘምዘም ማለት ኮሸምሸም እናበለት። ንሳን ኣልማዝን ነቶም ምስ ጸሃይነሽ ዘዕልሉ ዝነበሩ ክልተ ሰበ ስልጣን ደርግን ሓንቲ ምስኣቶም ዝመጸት ጓል ኣንስተይትን ዘዝኣዘዝወን እናቐረባ ካብ ዘዝመረጽኦ መስተ ብናጻ ሰትየን ኣምስየን። በዚ ድማ ደሃብ ምውቕውቕ ኢልዋ ነበረ። ኖ ኖ፣ ክድቅስ እየ ደሃብ፣ ቻው ጥራይ ኢልዋ ኣብ ትሕቲ ኮበርቱ ኣተወ ወዲ ረዛን። ደሃብ ከይመለሰትሉ ናብ ደገ ብምውጻእ ነታ ኣብቲ ካንሸሎ ዝገደፈታ ካሴታ ቢራ ናብ ጸሃይነሽ ኣብጺሓ ቀልጢፋ ክልተ ጥርሙዝ ቢራ ሒዛ ናብ መደቀሲኣ ተመልሰት። ማቴዎስ፣ ኣታ ማቴዎስ ደቂስካ ዲኻ? ድማ በለት ደሃብ መብራህቲ ጠፊኡ ገዛ ጸልሚቱ ስለ ዝጸንሓ ልቺ ንምውላዕ ሃሰሰስ እናበለት። እወ ደቂሰ፣ መለሰ ወዲ ረዛን ኣብ ትሕቲ ኮበርትኡ ኮይኑ። ንበይንኻ ከይትኸውን ኢለ እንዴ ደኣ ንኽልቴናስ ቢራ ሒዘ ከዕልለካ መጽየ። በለቶ ደሃብ ነታ ሃሰስ ኢላ ዝረኸበታ መወልዐት መብራህቲ እናወልዐት። በጃኺ ኢለኪ እታ ልቺ ኣጥፍእለይ። ደሓር ከኣ ሕጂ ቢራ ኣይሰትን እየ ምሽ ኢለኪ። ደኺመ ስለ ዘለኹ ክድቅስ እየ። ግደፍኒ በጃኺ። በላ ቁጥዕ ኢሉ። ሕራይ በል ኣይትኾሪ። ዘይኣነ ደኣ ንበይንኻ ካብ ትኸውን ከዘናግዓካ ኢለ እምበር መዓስ ብኻልእ ኮይነ። ብምባል ሰላሕ ኢላ ወጸት ደሃብ። እንተኾነ በቲ ወዲ ረዛን ቅድሚኡ ናብ ሆቴል ኣስመረት ወሲዱ ምሳሕ ዝጋበዛ ተተባቢዓ ፈቲና ኣሎ ኢላ ሓሲባ ስለ ዝነበረት ከምታ ናይ ሓንቲ መዓልቲ ለይቲ ምስ ደቀሰ ናብ መደቀሲኡ ኸይዳ ዳግም ክትሓቕፎ ወሰነት። መዳቕስቲ ኣልማዝ ከምቲ ደሃብ ዝተጸበየቶ ዝወስዳ ሰብኣይ ረኺባ ምሕዳራ ስለ ዘይከደት ግን ሓሳብ ልባ ንኽትፍጽም ዕድል ብምስኣና ኣዕገርገረት ደሃብ። ነቲ ነታ ረቃቕ ብጫ ኮቦርትኡ ተኸዲኑ ከም ተመን ዕኹልል ኢሉ ደቂሱ ዝነበረ ወዲ ረዛን ብጎቦ ዓይና እናጠመተት ከኣ ሰላሕ ኢላ ምስታ ንምርኣያ ኣጽሊኣታ ዝነበረት መሳርሕታ ደቀሰት። ደሓን ደሓን፣ ኣልማዝ ቀልጢፋ ስለ ትሕርንኽ ኣበይ ከይትሰምዓኒ፣ ድቃስ ምስ ወሰዳ ክኸዶ እየ። ድማ በለት ብልባ። ወዲ ረዛን ቀዳም ንግሆ ብሽዓዩ ተንሲኡ፣ ማዩ ኣውዒኡ፣ ነብሱ ተሓጺቡ፣ ሓደ ረቂቕ ቱታ ለቢሱ፣ ኣብቲ ካንሸሎ ንምብራቕ ገጹ እናጠመተ፣ ጥዕምቲ ጸሓይ ንግሆ ክጽሎ ኩርሲ ስሒቡ ኮፍ በለ። ኣጽፋሩ ብመጉረጽ ማለት ብመስደድ ጽፍሪ እናቖረጸ ድማ፣ እቲ ንትሪ ኣስናንን ኣዕጽምትን ኣዝዩ ኣገዳሲ ዝኾነ ካብ ጸሓይ ዝርከብ ቫይታሚን ዲ ኣከበ። እታ ብወገን ፈሮብያ ንጎቦታት ቤተ ጊዮርጊስን ማይ ጭሆትን ሰንጢቓ፣ ብዙሕ ዋዒ ዘይሓዘለ ድሙቕ ጮራታታ ልኢኻ፣ ኣብ ግንባሩ ትሃርሞ ዝነበረት ጸሓይ ንግሆ ምስ መረረቶ ግን ገጹ ጠውዩ ሕቖኡ ሃባ። ድሕሪ ገለ ደቓይቕ ከኣ፣ ከመይ ሓዲርካ ማቴዎስ? ዝብል ድምጺ ብድሕሪኡ ሰምዐ እሞ፣ ቅልጥፍ ኢሉ ገጹ ብምጥዋይ፣ ኬፍ ጸሃይነሽ፣ ከመይ ሓዲርኪ? በላ ነታ ሓደ ረቂቕ ብጃማ ለቢሳ ብቕድሚኡ ናብ ቅስፍ ማለት ሽንቲ ቤት ገጻ ትሓልፍ ዝነበረት ክንዲ ሓርማዝ እትኸውን ጸሃይነሽ። እቲ ረቂቕ ብጃማኣ ንቕርጺ ሰውነታ ጽቡቕ ገይሩ ስለ ዘርኣያ ኸኣ፣ ዋእ፣ ኣታ ክንዲ ምንታይ እያ ትኸውን ኣታ? በለ ወዲ ረዛን ብልቡ። እንታይ ደኣ ሎሚ ቅነስ ንረዘነት ከይረኣኽዋ ቀንየ? ኣይደሓናን ድያ? ድማ በለቶ ጸሃይነሽ ብኽልቲኤን ኣእዳዋ ሕቖኣ ደጊፋ እናተመጣልዐት። ሓደ ካብቶም ምስኣ ዘምሰዩ ሰበ ስልጣን ደርግ ተካል ከም ዘሕደራ ዝሕብር ድኻም ኣብ ገጻ ይንበብ ነበረ። ደሓን እያ ጸሃይነሽ፣ በላ ወዲ ረዛን። ጸሃይነሽ ብዛዕባ ረዘነት ምሕታታ ገዛ ክራይ ስለ ዝደንጎኽዋ እያ ኢሉ እናሓሰበ። ኣትን ኣዋልድ ተስኣ እባ፣ ሰዓት ክንደይ ኮይኑ ኣሎ? ክሳዕ ሕጅስ ድቃስ ንምንታይ እዩ? ጓል ኣንስተይቲ ክሳዕ ኣፋዱስ ትድቅስ እያ? ዋእ፣ ኣነ እኮ ሰላም ከይበልኩ ሓዲረ ክነሰይ ኣንጊሀ ተንሲኤ ዘለኹስ። ኣተስኣለይ እባ በጃኻ ማቴዎስ ሓወይ፣ ጸሓይ በጣዕጣዕ ኢላ ቀቲሩስ ክንድዚ ድቃስ እንታይ ክዓብሰለኒ እዩ እታ? ድቃስ ንኸልቢ እኮ ዘይጠቐሞ። በለት ደድሕሪ እቲ መኽፈል ክራይ ገዛ ገንዘብ ከምጽኣላ ናብ መደቀሲኡ ዝኣተወ ወዲ ረዛን እናሰዓበት። ነቲ ልዳት ተደጊፋ ድማ ርእሳ ንውሽጢ ኣቐልቀለት። ኣትን ኣዋልድ ተስኣ እየ ዝብለክን ዘለኹ። በለተን ብዓውታ። ኣልማዝ ቀልጢፋ ምስ ብጃማኣ ዓይና እናሓሰየት ንደገ ወጸት። ደሓን ዲኽን ኣቲ? ያላ በለ በዛ ካንሸሎ ኣጸራርይኦ። ርእየልክን ኣለኹ ስራሕክን። ጓል ዶ ክሳብ ፍርቂ መዓልቲ ኣብ ዓራት ተገምሲሳ ትተርፍ ድያ? ወይ ጉድ ረኺበ። ኢላተን ናብቲ ብየማናይ ጎና ዝነበረ ቅስፍ ኣተወት። እቲ ገንዘብ ከምጽእ ኢሉ ናብ መደቀሲኡ ዝኣተወ ወዲ ረዛን እውን ክዳኑ ክቕይር ኮቦርትኡ ተሸፈነ። እንታይ ግበራ ትብለና ኣላ እዚኣኸ ንጎ ምድሪ ጉድ ዶ ረኺብና? ኣጉረምረመት ደሃብ ብድቅሳ። ወዲ ረዛን እውን ኣብ ትሕቲ ኮቦርታ ኮይኑ ክዳውንቱ ምስ ለበሰ ንደገ ወጸ እሞ ነታ ካብ ዓይኒ ምድሪ ወጺኣ ገፈፍ እናበለት ናብ መደቀሲኣ ትኣቱ ዝነበረት ጸሃይነሽ ኣኪቡ 200 ቅርሺ ኣብ ኢዳ ኣዕሞኻ። እተን ገንዘብ ካብተን 500 ቅርሺ ቅድሚ ሳልስቲ ረዘነት ኣብ ቤት መግቢ ሆቴል ኣስመረት ዝሃበቶ እየን ነይረን። ወዲ ረዛን ፍርቂ መዓልትን ፈረቓን ኣቢሉ ምስ ኮነ ንማእከል ከተማ ኣምርሐ። ብኣፍ ደገ ካዛዶሊ ኢታልያኒ ገይሩ ጽርግያ ኮምብሻቶ ቅድሚ ምስጋሩ ኸኣ ንየማን ተዓጺፉ ብኣፍ ደገ ፎቶ መንእሰይ ኣቢሉ ናብ እንዳ መሓሙድ ቢንጎ ሰገረ። ካብታ ኣብኡ ዝነበረት ንእሽተይ ሓይመት ማለት ድኳን ጀላተ ገዚኡ እናለሓሰ ኸኣ መገዱ ቀጸለ። እንደገና ነቲ ናብ ኒያላ ሆቴል ገጹ ዝወስድ ጽርግያ ተሳጊሩ ብኣፍ ደገ ቤት መግቢ ምድረ ገነት ኣቢሉ ናብ ሬድዮ መሪናዮ ገጹ ኣምርሐ። ኣብ ሲነማ ኦድዮን ምስ በጽሐ ኸኣ ክልተ ብኣከዳድነአን ንዒንቱ ዝሰሓባ ኣዋልድ ካብቲ ብየማናይ ጎኑ ዝነበረ ርሻን ወጺአን ናብቲ ሲነማ ገጸን ክመጻ ኣማዕድዩ ረኣየን። ንሳተን እውን ኣማዕድየን ክመጽእ ምስ ረኣይኦ ንሓድሕደን ሕሽኽሽኽ ክብላ ጀመራ። ኣብ ጥቐአን ምስ በጽሐ ኸኣ፣ ጀላተ እባ ልሒሰና ዝሓወይ። በለኦ ኣብ ቅድሚኡ ተገቲረን። ንሱ ግን ናብቲ ሲነማ ኢሎም ዝመጹ ጸላእቱ ከይረኽብዎ ብምስጋእ ቀልጢፉ ካብቲ ከባቢ ክእለ ስለ ዝደለየ ኣይመለሰለንን። ጥሒስወን ጥራይ ሓለፈ። ዋ፣ ንዓባ ተገደሰልና ሽኮረይ፣ ንሓተካ ኮይና ዘለና። ብምባል ሓንቲ ካብተን ኣዋልድ ብየማናይ ኢዱ ቀርቀብ ኣቢላ ሓዘቶ። ነታ ብዒንቱ ሰቒልዋ ዝነበረ ጸላም መረጼኑ ናብ ኣፍንጭኡ ብምውራድ ከኣ ትኩር ኢሉ ጠመታ ወዲ ረዛን። እተን ረጎድቲ ከናፍራ ብቐይሕ ረሴቶ ተለኽየን ምስታ ተራር ኣፍንጫን ፍሩያት ኣዒንታን ዝተወሃደ ከደራይ ዝሕብሩ ገጻ ርእዩ ንመልክዓ ኣይጸልኦን ወዲ ረዛን። እንደገና ንታሕቲ ገጹ እንተጠመተ ኸኣ ነተን ቀርኒ ብዕራይ ክመስላ ኣብ ኣፍ ልባ ተገቲረን ዝነበራ ንኣሽቱ ኣጥባታ ርእዩ ምራቑ ወሓጠ። ኣዒንቱ ንታሕቲ ገጹ ምስ ኣውረደ ኸኣ እታ ሸጥ ዝበለት ሽምጣ ምስቲ ንየማነ ጸጋም ተነፊሑ ዝነበረ ጎላኣን ሰለፋን ብዘይምስናዩ ገረሞ። ኣታ ክንዲ ምንታይ ደኣ ኣላትኹም? እውይ፣ እዚኣስ ኮራሪ ዓርከይ ክረኽባ ነይሩ። ኣቤት ፉራ! ብኣከዳድናኣ ኸኣ ጓል ዳህራናት እያ ትመስል ዘላ። ድማ በለ ብልቡ። እንተኾነ ንዓና ይጋብዘና። ካብኡ ተተረፈ ኸኣስ ሰላም ከስከ ዘይትብለና? በለቶ ሽዑ እታ ጓል ኣጠማምትኡ ኣፍሪህዋ ዝዓትዓተታ ኢዱ ብምልቃቕ። እወ፣ ጽቡቕ ኣለኺ። ሰላም ኣይበልኩኺ፣ ሶሪ። ብምባል ንሰላምታ ኢዱ ዘርግሓላ ወዲ ረዛን። ኣይ፣ ጸገም የለን። ሳሮን እበሃል። እዛ ማሕዘይ ከኣ ኣድሓነት ትበሃል። በለቶ ናብታ ብጸጋማይ ጎድና ደው ኢላ ዝነበረት ጸላም ቀጣን ነዋሕ መሓዛኣ እናኣመልከተት። ኣነ ኸኣ ማቴዎስ እበሃል። ጽቡቕ ሌላ። በላ ወዲ ረዛን እውን ኢድ መሓዛኣ እናጨበጠ። በል፣ ሕጂ እኳ ዝተሃወኽካ ኢኻ ትመስል ዘለኻ። ካልእ መዓልቲ ክነዕልል ግን ቁጽሪ ስልከይ ክህበካ። ፊሮን ንእሽተይ ወረቐትን እባ ኣብ ቦርሳኻ ረኣየለይ ኣድሒና ሓብተይ። በለታ ንመሓዛኣ። ወረቐት የብለይን፣ ፒሮ ግን እንኪ። ኢላ ሓንቲ ቢግ ዝዓይነታ ፒሮ ኣቐበለታ ኣድሓነት ንመሓዛኣ። ወረቐት ኣለካ ድዩ ማቴዎስ ሓወይ? በለቶ ሽዑ ሳሮን ንወዲ ረዛን። የብለይን፣ ግን ደሓን እንኪ ኣብዚ ኢደይ ጽሓፍለይ እሞ ደሓር ኣብ ወረቐት ክጽሕፎ እየ። ብምባል ጸጋመይቲ ኢዱ ዘርግሓላ። ኣብ ኢድካስ ረሲዕኻዮ ማይ ከይትሕጸብ እሞ ከይድምሰስ ምእንቲ ኣብ ቅልጽምካ ዶ ክጽሕፈልካ? ኢላ ኣብቲ ብሓደ ኢዳ ምዕታር ዝሰኣነቶ ድልድል ቅልጽሙ ስማን ቁጽሪ ስልካን ጸሓፈትሉ። ደውል ኢኻ ግን ከይትርስዕ፣ ክጽበየካ እየ። ድማ በለቶ። ኖ፣ ኖ፣ ጸገም የለን፣ ክድውል እየ። ከይደ ብላ ቻው። ኢልወን ተበገሰ ወዲ ረዛን። ቁሩብ ምስ ተጓዕዘ ኸኣ፣ ማቴዎስ! ኢላ ጸዋዓቶ። ኣቤት! በለ ወዲ ረዛን ካብ ማዕዶ። ምናልባት ወጺአ ከለኹ ደዊልካ ከይትስእነንስ መዓስ ኢኻ ትድውል? ሓተተቶ እታ ብድሕሪኡ ደው ኢላ ክትጥምቶ ዝጸንሐት ሳሮን። ደሓን፣ ጸገም የለን። ደዊለ ተሲነኪ ደጊመ ክድውል እየ። ሕራይ ዝሓወይ፣ ባይ። ኢላ የማነይቲ ኢዳ ምስ ኣወዛወዘትሉ፣ ክሳብ ካብ ኣዒንታ ዝኽወል ደው ኢላ ጠመተቶ እሞ፣ ናብ መሓዛኣ ጥውይ ኢላ። እውይ፣ ኣቲ ድሕኒ ሓብተይ፣ እዚ ወዲ ካበይ መጺኡ? በለታ። እንታይ፣ ገዛውቲ ማለትኪ ድዩ? ሓተተት ኣድሓነት ተገሪማ። ኖ፣ ኖ፣ ፕላኔቱ እምበር። እውይ፣ ኣነ መሓዛይ ተጸሊልኪ። ካብ ቬኑስ ድየ እሞ ክብሎ፣ ወላ ካብ ጁፒተር ክብለኪ ደሊኺ? ብምባል ካዕካዕ ኢላ ሰሓቐት ኣድሓነት። ክኸውን ኣለዎ። ካብ መሬት ይኮነ መሓዛይ መዓረይ። ኣቲ፣ እቲ ኦኪያሎ ካብ ዓይኑ ምስ ኣውፅኦ እኮ ቀሪብኪ ረኣኽዮን። በቃ፣ ርእይ ምስ ኣበልኮስ፣ ኣብ ርኸይ እኮ ይራዕራዕ ኢልኒ። እውይ ኣነ፣ ደሓር ከኣ ኣዒንቱ ምስ ረኣኹሲ፣ ከምዚ ኣቐዲመ ነዊሕ ዝፈልጦ ሰብ ኮይ ወቓሕ ኢልኒ። በለታ ሳሮን ንማሕዛኣ ብመልክዕ ወዲ ረዛን ብዘይ መጠን ልባ ከም ዝተተንከፈት ብምግላጽ። ምብላስ ኣይትፈልጥዮን ኢኺ መዓረይ። ኣበይ ርኢኽዮ እሞ ክትፈልጥዮ? ንዕና ዳ ውሰድና። ኢላ ኣድሓነት ብኽዳና ስሕብ ኣበለታ እሞ ጉዕዘአን ቀጸላ። እዋይ! እንታይ ደኣ ኣለየ ዝርኢ ዘለኹ ብሲኔማ ኦድዮን ጓለይ? ናይ ራጅስ ካናን ሓርማዝ ፊልም፣ ሃቲ መሪሳቲ፣ ኣቲ ሎሚ ሰንበት ክትረኣያ? ዮርዳ መሓዛይ ኣዝያ ጽብቕቲ እያ፣ ከተደንግጽ መዓት እያ። ምስ ረኣኽዋስ ንብዓት ምኻል ኣብኒ ትብል ነይራ። በለታ። እንታይ ኮይና ደኣ ኣላ ንብዓት ምኻል ዝኣብያ? በለታ ሳሮን ተገሪማ። እንድዒ በቃ። ቸልቸል መረሳቲ ወመራሃቲ፣ ቸልቸል ኪቴራሃቲ፣ ቸልቸል ያሪሰ ሰማት፣ ኮንደሞ ተረካት እናበለት ደርፊ ራጅስ ካና ክትደርፍ ልበይ ኣሕቢጣትኒ ቀንያ። ሳሮይ ናይ ምሸት ዶ ንርኣያ? በለታ ኣድሓነት ናብታ ብየማናይ ጎና ዝነበረ ዓቢ ፖስተር ናይ ሚቱን ቻክራቦርቲ ትኩር ኢላ ትጥምት ዝነበረት መሓዛኣ ቅርብ ኢላ። እውይ ኣነ ኣይኣምንን እየ። ድማ በለታ ብሃንደበት ብኽልቲኤን ኣእዳዋ ርእሳ ሒዛ ሳሮን። እቲ ደሓን ዲኺ? እንታይ ኾንኪ? በለታ ኣድሓነት እውን እንታይ ረኺብዋ ኢላ ብስንባደ። እዚ ወዲ ኣብ መንገዲ ዝረኸብናዮ፣ ምሽ ኣብ ገለ ዝፈልጦ ኮይኑ ተሰሚዕኒ ኢለኪ። እወ፣ ብኸመይ ከምኡ ከም ዝበልኩ ፈሊጠ። ኢሂ፣ ብኸመይ ፈሊጥኪ?